سلام كمي تصنحو كبرى تخاتاتلتنا نسعى زحرنا يوم حدشت زيناتات حيزنا متسينا لنا وانا بزخونو زيناتاتنا بوانا نخوصعكم حدشت زخونكم سابسكرايب مقبار يترسعو شير لايك بمقباركم تتابعنا بخبرنا عدام مجمرة عرست زينا ورار حيلي بحيلتا تملو تدمسيسو حزب تقراي كابترون بعلو نقلاغل تزاستواهيبو حوحات تبلع لبلسقنا اوجو كم معراب تقراي استرخبه سبر زينا ማእኸላይ ኮማንድ ትግራይ ዝሃቦ ትእዛዝ ህወሓት ንድሮናት ብልጽግና መልሲ ሂባ ኣብ ቤንሻንጉል ጉሙዝ ዝካየድ ዘሎ ውግእ አርኤስኤፍ ናብ ቃልሲ ንኽምለስ ኣብ ኣዲስ ኣበባ ምሽጥራዊ ኣኼባ ኣካይዱ ክቡራትን ክቡራትናን ናይዚኦምን ናይ ካልኦት ብርክት ዝበሉ ምዕባለታትን ክነካፍለኩም ኢና ክትከታተሉና ብኸብሪ ንዕድማኩም ትግራይ ግዝኣታ ነፃ ንምውፃእ ከም ዝኣወጀ ተሓቢሩ ኣብዚ ሕዚ እዋን ትግራይ ንምድሓን ካብ ጫፍ ናብ ጫፍ ኣኼባታት እናተኻየዱ እንትኾኑ ኣብቶም ኣኼባታት ህዝቢ ትግራይ ክድሕን ስርዓት ብልጽግና ካብ ስልጣኑ ክእለ ኣለዎ ኣብ ዝብል ኣብ ሙሉእ ስምምዕነት ከም ዝተበፅሐ ተፈሊጡ ካብቶም ላዕለዎት መራሕቲ ህወሓት ሓደ ዝኾነ ኣለም ገብረዋህድ ህዝቢ ትግራይ መሰሉ ክኽበር ዝኽእል ጆኖሳይዳዊ ስርዓት ኣብ የመን ካብ ስልጣኑ እንትእለ ጥራሕ ምዃኑ ገሊጹ ኣሎ ኣለም ገብረዋህድ እዚ ዝበለ ኣብ ሓውዜ ናብ ዝመርሖ ዘሎ መድረኽ ምዃኑ ዝተረኽበ ሓበሬታ ይርድእ ካብዚ ብተወሳኺ መንጀሪኖን ካልኦት መራሕቲ ህወሓትን ብተመሳሳሊ ድምፂ ካብ ስርዓት ብልጽግና ዝርከብ ሰላም ይኹን መፍትሒ ስለዘየለ ህዝቢ ትግራይ ሓድነቱ ስጢሙ ንስርዓት ብልጽግና ከኣልዩ ፀዊዖም ኣለዉ መራሕቲ ትግራይ ንሰላማዊ ዘተ ድልዋት ኢና እናበሉ እኳ እንተፀንሑ ሕዚ ግን ካብ ብልጽግና ሰላም ክርከብ ከም ዘይኽእል ከም ዘረጋገፁን ህዝቢ ትግራይ መሰሉ ክረጋገፅ ዝኽእል ስርዓት ብልጽግና ካብ ስልጣኑ እንትእለ ጥራሕ ከም ዝኾነ ብግልፂ ኣዊጆም ነስዒቡ ድማ ኣብ መንጎ ብልጽግናን ሓይልታት ጽምዶን ጦርነት ንኽውላዕ ኣብ መበል 11 ሰዓት ከም ዝተበፅሐ እናገለጹ ይርከቡ ስርዓት ብልጽግና ምስ ሓይልታት ጽምዶ ጦርነት ኣብ ዝጅምረሉ ግዜ ካብቶም ኣባላት ሓይልታት ጽምዶ ሓንቲ ዝኾነት ኤርትራ እውን መጥቃዕቲ ክኽፈተላ ከም ዝኽእል እቶም ተንተንቲ ወሲኾም ገሊፆም ብልጽግና ንኤርትራ ብሓፈሻ ድማ ንሓይልታት ጽምዶ ከጥቅዕ ዝሓስብ ዘሎ በይኑ እንተይኮነስ ብእስራኤልን ሕቡራት ዓረብ ኤምሬትን እናተሓገዘ ከም ዝኾነ ተፈሊጡ እቲ ኩነታት ክትከታተል ፀንሐት ግብፂ ኤርትራ ንምውራር ዝግበር ዘሎ ምድላው ብምኹናን ንኤርትራ ክትከላኸለላ ከም ዝኾነትን ዝኾነ ይኹን ሓይሊ ኣብ ልዕሊ ኤርትራ መጥቃዕቲ እንተኸፊቱ ግብፂ ኣብ ጎኒ ኤርትራ ክትስለፍ ምዃና ገሊፃ ኣላ ግብፂ እዚ መግለፂ ዘውፅአቶ ምስ ኤርትራ ካብ ዝፈፀመቶ ስምምዕነት ብተወሳኺ ድሕንነታ ኣብ ሓደጋ ዘእቱ ስለ ዝኾነ እዩ ክብሉ ተንተንቲ ይገልፁ ብመሰረት ሓሳብ እቶም ተንተንቲ እስራኤል መስመር ቀይሕ ባሕሪ እንተተቆፃፂራ ድሕንነት ግብፂ ብሓፈሻ ድማ ድሕንነት ፀረ እስራኤል ዝኾነ ሃገራት ኣዕራብ ኣብ ሓደጋ ስለ ዘእቱ እዩ ክብሉ ገሊፆም ስለዚ ድማ ግብፂ ላዕለውነት ኤርትራ ንኽደፍር ንዝመፅእ ዝኾነ ይኹን ሓይሊ ምስ ኤርትራ ኮይና ከም ትምክቶ ኣፍሊጣ ኣላ ኣብ ጉምሩክን ካልኦት ግዝኣታት ሱዳንን ከቢድ ክሳራ በፂሕዎ ዝፈረሰሉ ሰራዊት ዝደገፍ ሓይሊ ሱዳን መሊሶም ናብ ቃልሲ ንኽኣትዉ ደገፍቲ ብልጽግናን ደገፍቲ ዓማፂ ሓይሊ ሱዳንን ዝኾነ ሃገራት ኣብ ኣዲስ ኣበባ ኣኼባ ከም ዝገበራን ከም ዝመኸራን ተሓቢሩ መሰረት ካብ ኣዲስ ኣበባ ዝተረኽበ ሓበሬታ ሕቡራት ዓረብ ኤምሬት እስራኤል ብልጽግናን ካልኦትን ኣብ ዝተረኸባሉ ኣኼባ እቲ እናፈረሰ ዝርከብ አርኤስኤፍ ተጠናኺሩ ናብ ቃልሲ ንኽምለስ እቲ ሓይሊ ቀረብ ኣፅዋራትን ሓይሊ ሰብን ዝረኽበሉ መንገድታት ድሕሪ ምዝታይ ኣተሓባበርቲ ከም ዝተመረፁን አርኤስኤፍ ብኢትዮጵያ ብቻድን ብካልኦት ሃገራትን ቀረብ ንኽለኣኸሉ ኣንፈት ከም ዝቐመጡን ተፈሊጡ ካብዚ ብተወሳኺ እቲ ዓማፂ ሓይሊ ሱዳን ብኢትዮጵያ ተሓጊዙ ጉምሩክ ዳግማይ ክቆፃፀራ ከም ዘለዎን ጉምሩክ ንምቁፅፃር እኹል ምድላዋት ክግበር ከም ዝግባእን ኣብ ስምምዕነት ከም ዝተበፅሐ እቲ ዝተረኽበ ሓበሬታ ይመላኸት ሕዚ ዝተረኽበ ሓበሬታ ከም ዝገለጸ ድማ መጥቃዕቲ ዝኸፈተ ሓይሊ ብልጽግናን መሻርክቱን ልዕሊ 4000 ሰራዊት ከም ዝሰኣነ ተገሊጹ እዚ ሓይሊ ዝተደምሰሰ ንጉምሩክ ዳግማይ ንምቁፅፃር ኣብ ዝካየዱ ኦፕሬሽን ከም ዝኾነ ተሓቢሩ ሱዳን ታይምስ ሒዛቶ ዝወፀት ሓበሬታ ከም ዝገለጸ ኣብ ደቡብ ኢትዮጵያን ሱዳን ንትርከብ ጉምሩክ ከተማ ዳግማይ ንምቁፅፃር ኣብ ዝተገበረ ኩናት ልዕሊ 4000 ሰራዊት ብልጽግና ከም ዝተደምሰሰ ገሊጻ እታ ማዕኸነ ዜና ከም ዝገለጸቶ ሰራዊት ብልጽግና ንአርኤስኤፍ ሓጊዙ ኣብ ዝገብሮ ኩናት ልዕሊ 150 ድሩዓት መኻይን ንኣርሚ ሰብሓ ረኪቡ ከም ዝሃደመ እውን ገሊጻ ኣላ ኣብቲ ስትራቴጂካዊት ከተማ ጉምሩክ ዳግማይ ንምሓዝ ኣብ ዝተገበረ ውግእ ሰራዊት ኤርትራን ሰራዊት ሱዳንን ኣብ ሓደ ዝኾይኖም ከም ዝተዋጉን ድሙቕ ዓወት ከም ዘመዝገቡን ገሊጹ ሰራዊት ብልጽግና ነዚ ጥምረት እዚ ምፅር ኣቢቦ ዓብዪ ድልድል ኢትዮጵያን ሱዳንን ብድሮን ክፈርስ ገይሩ ከም ዝነበረ ዝገለጸት እታ ማዕኸነ ዜና ነቲ ድልድል ብግዝያዊ መሻገሪ ተጠቒሙ ድማ ንጉምሩክ ዳግማይ ንምቁፅፃር ከም ዝፈተነን ከቢድ ህልቂት ከም ዝገጠመን ሓቢራ ኣብ የመድ ብክፍለ ሰራዊት ብርኪ ኣጥፊአን ዝጠፍኣ ድሮናት ክሁንን ከም ዝገበረ ዝተገለጸ እንትኸውን ኣብ ዝሓለፈ ሰራዊት ትግራይ ዝማረኸን ድሮናት እውን ኣብ ቤንሻንጉል ጉሙዝ ካብ ዝነበረ ክፍለ ጦራት ብልጽግና
ከም ዝኾነ ዝተረኽበ ሓበሬታ የመላኽት። ፍልፍላት ከም ዝሕብርዎ ሰራዊት ኤርትራ፣ ሰራዊት ሱዳን፣ ፋኖ፣ አርሚ 70 ሓይልታት ቤንሻንጉል ጉሙዝ ሰፋሕቲ ቦታታት ቤንሻንጉል ጉሙዝ ተቆጻጺሮም ከም ዘለውን ሰራዊት ብልጽግና ኣብ ከቢድ ቅልውላው ከም ዘሎን ተገሊጹ። እዚ ከምዚ ኢሉ እናሃለወ አርሚ 70 ብሓይልታት ጽምዶ ተሓገዘ ዝፈረሰ ድልድል ብግዚያዊ ድልድል ተጠቒሙ ብምሽከር ኣብ ልዕሊ ክፍለ ጦር ሰራዊት ብልጽግና ከቢድ ጉድኣት ከም ዘብጽሐ ተሓቢሩ። በቲ ኩነታት ከቢድ ናይ ህልውና ሓደጋ ዘጋጠሙ ብልጽግና ናብ ትግራይ ልኢኽዎ ዝነበረ ሰራዊቱ ናብ ቤንሻንጉል ጉሙዝ የጓዓዞ ከም ዘሎ ተገሊጹ። እዚ ከምዚ ኢሉ እናሃለወ ሰራዊት ትግራይ ዝገብሮ ወፍሪ ንምትዕንቃፍ ብልጽግና ኦሮሞ ዘብዒ ራያ ብዝብል ከሰልጥኖን ከዕጥቆን ዝጸንሐ ሓይሊ ኣምሓራ ከም ዘመረቐን ስምሪት እውን ከም ዝሃበን ተፈሊጡ። እቲ ሓይሊ ብሰራዊት ብልጽግና ሙሉእ ወጻኢኡ ተሸፊኑ ዝሰልጠነን ዝዓጠቐን እንትኸውን ራያ ክትምልሳ ኢኻ ብዝብል ሰበብ ንጥይት መዝሐሊ ክጥቀመሉ ዘዳለዎ ሓይሊ ከም ዝኾነ እዩ ዝግለጽ ዘሎ። ነቲ ዘብዒ ራያ ዝብል ሽም ዝተዋህቦ ሓይሊ ዝመርሕን ስምሪት ዝህብን ዘሎ ድማ ጀነራል ካሳ ዳምለው ከም ዝኾነ ካብቲ ግንባር ዝተረኽበ ሓበሬታ የመላኽት። እቲ ካብቲ ግንባር ዝተረኽበ ሓበሬታ ወሲኹም ዝገለጾ እቲ ብዙራት ክስልጠን ጸንሐ ሚሊሻ ማለት እውን ሰብዒ ራያ ብኣንፈታት ኣላማጣ ኮረም ናብ ትግራይ ኣትዩ ንኸጥቅዕ ስምሪት ከም ዝተዋህቦ ተፈሊጡ ኣሎ። ፋኖ ነቲ ሓይሊ ኣብ ዝመሓላለፈ መልእኽቲ ሰብዒ ራያ ብዝብል ብልጽግና ዘዳለዎ ሓይሊ መዝሐሊ ጥይት ንኽኸውን ዝተዳለወ ሓይሊ ከም ዝኾነን ኣብ ዘይምልከቶ ኩናት ክኣቱ ከም ዘይብሉን ይገልጽ። ሰራዊት ትግራይ ምዕራብ ትግራይ ነፃ ንምውፃእ ክህባ ኣብ ዝፍጽመሉ ዘሎ ኣብዚ ሕዚ እዋን ህዝቢ ትግራይ ካብ መጥቃዕቲ ድሮን ባዕሉ ንኽከላኸል መልእኽቲ ተመሓላሊፉ ኣሎ። ትግራይ ወናኒት ጸረ ድሮን ቴክኖሎጂ ምዃና ዝፍለጥ እኳ እንተኾነ ሓይሊ ጸረ ድሮን ትግራይ ንሙሉእ ትግራይ ክከላኸል ከም ዘይኽእል ዘይከሓድ ሓቂ እዩ። ካብ ቴክኖሎጂ ትምራሕ ዘላ እስራኤል እውን ኣይሮን ዶምነ ካልኦት መከላኸልታት ዋላ እኳ እንተወነነት ዝወነነቶ ቴክኖሎጂ እቲ ኣብ ልዕሊኣ ዝወረደ ሓደጋ ካብ ምክልኻል ሓሊፉ ሙሉእ ብሙሉእ ክከላኸለላ ከም ዘይከኣለ ይፍለጥ። ነሲዑ ድማ ህዝቢ ትግራይ እውን ብናይ ባዕሉ መንገዲ ካብ መጥቃዕቲ ድሮን ብልጽግና ክከላኸል መንጀሪኖ መፀዋዕታ ኣቕሪባላ። ንሕና እናሃለና ደጊማ ትነብዕ ትግራይ ትህሉን ስድሪ መሬት እውን ኣይትቁረስን ናብ ሰራዊት ተጸምቢርና ዓወትና ክንኮዶ ኢና ክብሉ መናእሰይ ከተማ ኣላማጣን ወረዳ ራያ ኣላማጣን ኣረጋጊጾም። ትማሊ ሳላሕየት ሰራዊትና ኣብ ቆላ ተንቤን ኮይኖም ኣጆና እናበሉ መንእሰይ ዝለዓሉ ዝነበሩ ከዳዕተ ተላእኽቲ ጆኖሳይደር ወልቀ መላኽ ኣብይ ኣሕመድ ሕዚ ትግራይ ንምብራስ ይሰርሑ ኣለዉ ውርደቶም እዩ ዘመላኽተካ ክብሉ ገሊጾም። እቶም እናኣምኖም ዝነበርና ትማሊና ምዕራብ ትግራይ ምሪሖም የተከዜ ዝብ እናበሉ ምስ ዘፍኩርን መሬት ትግራይ ወሪሮምን ህዝብና ዝሳቀዩ ዘለዉ ዝራኸቡ ዝነበሩ ተጋሩ ሕዚ ተንኮሎም ዘንጊዕና ተረዲእናዮም ኣለና ዝበሉ መናእሰይ ራያ ኣላማጣን ከተማ ኣላማጣን ሕዚ ድማ ራያ ዘቢሎም መፅኦም ኣለዉ እዚ ሸርሖም ሓቢርና ክንፍሽሎ ኢና ክብሉ ኣረጋጊጾም። ትግራይ ንሕና እናሃለና ኣይትንብርካኽን ኣይትነብዕን ሕቲ ራያታትና ንዕወት ኢና ዝበሉቶም መናእሰይ ማፅኖ ኣደ ትግራይ ወላዲት ጅግና እዩ ሕዚ እውን እዚ ኸጥፍአና ተሓቂኑ ዘሎ ጆኖሳይደር ስርዓት ንሓዋሩ ንምቅባፅ ናብ መስርዕ ሰራዊት ትግራይ ክንፅንበር ቃልና ኣቱ ኢሎም። ትማሊ ኣብ ቆላ ተንቤን ኮይኖም ጀጋን ኢና ዝብሉ ዝነበሩ ሕዚ ኣብ ኣዲስ ኣበባ ኮይኖም መፃወቲ ፒፒ ምዃን ውርደት እዩ። ዓድኻ ገዲፍካ ይስድድን ዓድኻ እዩ ክብሉ ገሊጾም። ኣዋጅ ቁፅሪ 366 እዝባር 2018 ህልውና ህዝቢ ትግራይ ዘረጋገፅን ነቲ መኸተ ንቕድሚት ዘሰጉምን ዝዕወትን እዩ ዝበሉ እቶም መናእሰያት ብሄራዊ ህልውናና ንምርግጋፅ ደጊምና ደጋጊምና ዝተጋደልናን ዘይተጋደልናን መስርዕ ሰራዊትና ከይጎድል ክንስለፍ ኢና ደጊምና ደጋጊምና ትግራይና ንምውሓስ መስዋዕትን ንምኽፋል እውን ድልዋት ኢና ክብሉ ኣረጋጊጾም። ነቲ መድረኽ ዝመርሑ ዝነበሩ ኣመሓደርትን ኣመራርሓ መንግስትን ብግድኦም ትግራይ ብዘይ መንእሰይ ዝኾነ ስራሕ ክትሰርሕ ኣይትኽእልን መንእሰይ ዓንዲ ሕቖ ትግራይና እዩ ሕዚ እውን ከምቲ ኣብ መኸተ ዘርኣዮ ጅግንነት ጸላእ ስዒሩ ከም ዝመጽእ ኣይጠራጠርን ኢሎም። ሓየት ሰራዊት ትግራይ ንመሬት ኢሉ ኣይተጋደለን ኮይኑ ግና ንኽብርን መስዋዕትን ተባሂሉ መንግስቲ ኣብ ሰራዊት ዝርከቡ ኣክቲቭ ተጋደልቲ በብዙሩ መሬት ክህብ ተወሲኑ እዩ። ምልሻታትና እውን ክብርን ሰርተፊኬትን ክወሃቦም ተዳልዩ መምርሒ ወፂ እዩ። ትግራይ ብዘይ ሓይሊ ክትነብር እያ ማለት ዘበት ትግራይ እትነብር ጻላእታ እንትድምሰሱ ጥራሕ እዩ ነዚ ሓይሊ ከፈጽም ዝኽእል ስራሕ ምስራሕ ድማ የድሊ ክብሉ እቶም ኣመራርሓ ገሊጾም። ትግራይ ምስ ዝኾነ ሓይሊ ሓቢራ ክሰርሕ ድማ ግድን እዩ ሕዚ ከምቲ ማል ኣይኮነትን ዘላ ክብሉ ገሊጾም። ክቡራት ተኸታተልትና ነዚ ሰዓት ዝሓዝናዮም ዜናታትና እዚኦም ይመስሉ ነይሮም። ቻነልና ሰብስክራይብ ምግባር ከይትርስዑ ምክትታልኩም ነመስግን። ሰላም።